ሰበይቲ እንድሕር ዝያዳ ኣለዋ ካብ ሰብኣይ። ብዙሕ ጸገም ዘለዎ ኮይኑ ኣይስምዓን። ማለትሲ ከም ኣተሓሳስብኡ። እንታይ ዶ ይገብረልይ ነይሩ፣ እንታይ ትምላኣልይ ነይርካ ድያ ትብለካ? ኣብቲ ናቱ ንላዕሊ ደሞዝ ተኸፊላሳ ማለትሲ። እየ ድኣትዋ ዘለኹ፣ ደሞዛ እውን ንዓይ ወላ ሓንቲ። ማለትሲ፣ ኣነ ብወገነይ ናይታ በዓልቲ ቤቱ ካብ ናቱ ደሞዝ ንላዕሊ ኮይኑ ማለት፣ ዋላ ሓንቲ ናይ ክልቲኦም ምርድዳእ ስለ ዝኾነት፣ ዋላ ሓንቲ ጸገም ደምጽእ ኣነ ኣይብልን እየ። ማለትሲ፣ ናታ እንድሕር እሳ ሰሪሓ ተምጽኦ ገንዘብን ንሱ ተሰሪሑ ደምጽኦ ገንዘብ፣ ነቲ ናቶም ሓዳር መሊሱ የጣጥሖ እምበር፣ ዋላ ሓንቲ ጸገም ኣየምጽእን እየ። ብዝያዳ ክትሪኣ ከለኻሲ፣ ጸቕጢ ኣለዎ እየ ድብል። ከመይ እንተልካኒሲ፣ ብዝያዳ ጓል ኣንስተይቲ ልዕሌኻ ክትከውን ከላስ ቁሩብ ብስጭት ኣሎ ኮይኑ ዝስምዓኒ ኣነ። ጸገም ኣለዎ እየ ድብል ኣነ። በርከሲ ብሓፈሻ እውን እንተሪእካዮሲ፣ እንድዒ ጓል ልዕሌኻ ክትከውንሲ የብላን እየ ድብል። ኣይመስለንን። እንድሕር ደኣ ክልቴኻ ትሰማማዓሉ ኾንካ እዚ ነገር እሲ ብምንታይ እሞ? ክልቴኻ ኣእምሮኻ ሓደ ዓይነት እንድሕር ደኣ ኮይኑ፣ ክልቴኻ ተሳኒኻ ክትነብር ዝወሰንካ ሰባት እንድሕር ኮንካ ዘሎ ይመስለኒ። ሕጂ ኣነ እወ ኣለዎ ይብል። እምበርከስ፣ ሰበይቲ እንድሕር ዝያዳ ኣለዋ ካብ ሰብኣይ፣ ኩሉ መዓልቲ ንሰብኣይ ልዕሊኡ ኮይና ከም ትኸይድ፣ ኣብ ገዛ ጸቕጢ እንታይ ኣለካ ተሒዝካ መጺኻ ገለ ዘለዎ ኣነ ማለትሲ ኩሉ መዓልቲ ናይ ሰብ ሓዳር ዘለዎም ርክብ ንሕና ኣይፈተናን ኢና። ግን ተወሳኺ ከኣ እቲ ዘለዎ እቲ ዝረኣናዮ ብዝኾነ መንገዲ እቲ ትሰምዖስ ንሱ እዩ። ብዙሕ ጸገም ዘለዎ ኮይኑ ኣይስምዓንን እዩ። ከመይ እንተልካኒ፣ እቲ ሓዳር ክልቴኻ እንዲኻ ተሰማሚዕካ ትኣትዎ። ናይታ ጓል ኣንስተይቲ ላዕሊ ስለ ዝኾነ፣ ቁሩብ ነቲ ወዲ ተባዕታይ ከምዚ ናይ መንፈሳዊ ጭንቀት ገለ ክገብረሉ የብሉን። ክልቴኻ ሰሪሕካ ትኣትዎ ከኣ ህይወት ምቅርቲ ንምግባር ኢኻ ትገብሮ እቲ ስራሕ። ሕጂ ናይታ ጓል ኣንስተይቲ ዝለዓለ ኢድ ስለ ዘለዋ ኣብቲ ገዛ፣ ዝለዓለ ደሞዝ ስለ ዘለዋ፣ ምናልባት ግን እዚ ብሓሳብ እንድሕር ዘይተረዳዲእካ ግን ናይ ግድን ነቲ ወዲ ተባዕታይ ጸቕጢ ክገብረሉ ብሓሳብ ተዘይተረዳዲእካ እምበር፣ ዋላ ሓንቲ ጸገም ዘለዎ ኮይኑ ይስምዓኒ። እወ፣ ኣነ ብወገነይ ክፍጠር ኣይክእልን እዩ ይብል። ማለትሲ ከም ኣተሓሳስብኡ እቲ ሰብ ሕጂ እሳ እንድሕር ልዕልና ክስምዓ ዝኽእል ተኾይኑ፣ ማለት ኣተሓሳስባ እንድሕር ትሑት ኮይኑ፣ ዝኾነ ነገር፣ ከምዚ እንድዩ ናተይ፣ ከምዚ እንድዩ ናተይ ኢላ ንዕኡ ክሳይ ክትገብረሉ ትኽእል እያ። ማለት ንዕኡስ ከተትሕቶ ትኽእል እያ ነቲ ወዲ። ብኹሉ ግዜ ልዕሌኻ እንድሕር ኮይናሲ፣ ጠንቂ ፍትሕ ይኹን ኣብ ዝኾነ ይኹን ነገር እንድሕር መጺኻሲ፣ እንታይ ዶ ይገብረልይ ነይሩ፣ እንታይ ትምላኣልይ ነይርካ ድያ ትብለካ። ባልጃኻ ጠርኒፍካ ምውጻእ ጥራይ ክትኮን እየ ዝግምታ ኣነ። ማለትሲ፣ ብኣይ ወገን ዋላ ሓንቲ ዝስምዖ፣ እሱ ጸቕጢ ክስምዖ የብሉን፣ እሳ ኸኣ ዓብላልነት ክስምዓ የብሉን። ማለትሲ፣ እሳ ንሓዳራ እያ ተምጽኦ ዘላ እቲ ገንዘብ፣ እሱ እውን ንሓዳሩ እዩ ዘምጽኦ። ምስ ኣጋጣሚ ኮይኑ ካብቲ ናቱ ንላዕሊ ደሞዝ ተኸፊላሳ ማለትሲ፣ ዓብላልነት ክስምዓስ የብሉን እየ ዝብል ኣነ። ፈትየ እየ ድኣትዋ ዘለኹ፣ ደሞዛ እውን ንዓይ ወላ ሓንቲ ደገድሰኒ፣ ፍቕራ፣ ስምምዕ ምሳይ ዘለዋ፣ ንዓይ መሲላ ትኸይድ ዶ ደኣ እምበር፣ ገንዘብ ልዕለይ ወይ እውን ትሕተይ ኣይኮነን። ልዕሊኣ ተኾንኩ ወላ ሓንቲ፣ ልዕለይ ተኾነት እውን ኣይክጸልኦን እየ። ሕጂ ባእሲ መጺኡ ምስ ዝኾነ ነገር፣ ኣነ እኮ እየ ዘናብረካ ዘለኹ ምስ ትብለካ ኸ? እሱ ኣተሓሳስባ ናታ እዩ። ክትብል እንድሕር ደኣ ክኢላ፣ ድኹም ኣተሓሳስባ ስለ ዘለዋ ጥራሕ። ማለት ደቂ ኣንስትዮ ዋላ ካባኻ ጀሚርካስ፣ ንሰብ ዝያዳ ኸኣ እንድሕር ዝያዳ ሰብ ኣለካ ኩሉ መዓልቲ፣ ምሻሎ፣ ጓል ኣንስተይቲስ ስልጠና ዝያዳ እንድሕር ተዋሂባስ ልዕሊ ካልእ ሰብ ኮይና ትቐርብ። እቲ ሓዳር ተሰማሚዕካ ኢኻ ትኣትዎ። ሓዳር ቢዝነስ ክኸውን የብሉን። ከመይ እንተኢልካኒ፣ ክልቴኻ ተፋቒርካ ስለ ትኣትዎ፣ እቲ ስምምዕ ስለ ትገብሮ፣ ናይ ግድን እቲ ሓሳብ ቀዳምነት ሓሳብ እንድዩ ኣብ ድላይካ ከብጽሓካ ድኽእል። ሓሳብ እዩ ከኣ ዝወልዶ ንኹሉ ጽባቐ። እቲ ኣብቲ ገዛ ከኣ ናይ ግድን ብሓንሳብ ተረዳዲእካ ትኸዶ ነገር እንድሕር ኮይኑ፣ ብዙሕ ጸገም የብሉን። በርከ ህይወት እዩ ድምቅር ዘሎ ናይቲ ገዛ። እቲ ኣታዊታት ከኣ ተኻዕብት ኣለኻ። ክልቴኻ ካብቲ ገዛ ወጺኻ። ምናልባት ብሓደ ወገን ናይታ ጓል ኣንስተይቲ ዝለዓለ ደሞዝ ስለ ዝኾነ፣ ነቲ ወዲ ተባዕታይ ከምዚ ናይ መንፈስ ጭንቀት ክገብረሉ የብሉን። ስለምንታይ? ተረዳዲእካ ፍቕሪ ይራኺብካ። ብፍቕሪ እንድሕር ተራኺብካ ከኣ ብዙሕ ጸገም የብሉን። ግን ዝለዓለ ኣብቲ ገዛ ግን ብሓሳብ ምርድዳእ ክህሉ ኣለዎ ዝያዳ። ቀጻልነት ክህልዎ እቲ ሓዳር ማለት እዩ። ኣነ ከም ናተይ ርድኢት ማለትሲ ናይ ወዲ ይበርኽ፣ ናይ ጓል ይበርኽ፣ እቲ በተሓሳስብኡ እዩ ማለት። እሳ ሰሪሓ ትኣቱ፣ ንሱ ሰሪሑ ትኣቱ፣ ምሻሉ ማዕርነት ዝበሃል ነገር ኣሎ። እሳ ሰሪሓ ኣትያ ደቃ ንኽትኣሊ፣ ሓዳራ ንኽትኣሊ እንድዩ፣ ንሱ ከኣ ሰሪሑ ኣትዩ ሓዳሩ ንኽኣሊ እዩ። ናቱ ትሒቱ ናታ በዚሑስ ትርጉም ዘለዎ ነገር ኮይኑ ይስምዓንን። ማለትሲ ከም ኣረኣእያኦም ካብ ሓጺሩ፣ እሳስ ከም ኣጠማምታ ክኸውን ኣለዎ። ኣነ ከም ዝመስለኒ ክህሉ ይክእል እዩ። ምኽንያቱ ርድኢት እዩ ወሳኒ። እሳ ዝያዳ ኮይኑ ገንዘባ እሳ ተእትዎ፣ እስኻ እውን ታሕቲ ኮይኑ፣ ኩሉ ነቲ ሓዳርካስ ንሓደ እዩ። ንሓደ ከም ምዃኑ መጠን ከኣ ክህልዎ ዝኽእል ጽልዋስ ደሎ ይመስለኒ። ክህሉ ይኽእል እዩ፣ እሱ ግን ከም ርድኢት ወዲ ተባዕታይ ማለት እዩ። እታ ጓል ኣንስተይቲ እውን ከምኡ። ርድኢት ናይ ክልቲኦም ሓደ ምስ ዝኸውን ጥራሕ እዮም ለውጢ ዘይብሉ ነገር ኮይኑ ክሰርሕሉ ዝኽእሉ። ኣነ ፍጹም ኣይሽገርን እየ። በሺ ይሕጉሰኒ ከማን። ጥራሕ ኣብ መንጎና ፍቕሪ ይሃሉ እምበር፣ ንምንታይ ትሑት ደሞዝ ተኸፊሉ ፍቕሪ ይጎድለንን እዩ። ጥራሕ ፍቕሪ ከጉድለለይ የብሉን ኣነ እዚ። ልዕሊኣ ክኸውን ጥራይ እየ ድብል ኣነ ዝኽእል። እምበርከ ስክፍታይ፣ ዘይተሸቑረርኩ ወይ ከዓ ምነወርኩ እየ ድብል ዝኽእል። ኖ፣ እሱ ምስኡ ተላዚበ ብዝኾነ ነገር ከም ንፈትሖ ንኽእል ንገብር፣ ዋላ ይውሓድ ደኣ እምበር፣ እቲ ናትና ኩሉ ነገር ናይ ገዛና ሸፊንና ዝኾነ ነገር ምሻሉ ተረዳዲእኻስ ዋላ ክስታይካ እንዳበልካ ካብቲ ዝነበረ ዝኾነ ነገር ወጻኢታት ተውጽኦ ዝነበርካ ዝኾነ እንዳተሓትካ እንዳጉደልካ ክትሕልፎ ትኽእል ኢኻ እሱስ። ሕጂ ብገለ ወገናቱ ናትካ ክልዕል ይኽእል፣ ናታ ክልዕል ይኽእል። ሕጂ ዝያዳ ናተይ ላዕሊ እንተኾይኑስ ኣብቲ ገዛ ተሰማዓይ ክኸውን እየ፣ ዝያዳ ጸብለልትነት ኣለኒ ስለ ትብል ኢኻ እምበር፣ ሕጂ ግን ብናይ ብሓቂ ናይቲ ሓዳር ክትርኢ ኣለካ። ብናይ ብሓቂ በቲ ተነፋፊቕካ ትኣትዎ፣ በቲ ተደላሊኻን በቲ ተመሓሒልካን ትኣትዎ ክትርኢ ኣለካ። እቲ ሓዳር ማለት እዩ። ንስኻ ደኣ ሙሉእ መዓልቲ ደቂስካ ኢኻ ትውዕል፣ እንታይ ዶ ትገብረለይ ኔርካ? ኣነ ሰሪሐ ኣቱ ኔረ ብዝያዳ ትብለካ ትኽእል። ኣነ ክብሎ ዝኽእል እኳ ኩሉ ግዜ እታ ጓል ትሕቴኻ ክትከውን ኣለዋ፣ ብዝያዳ ምሽ ኣለካ፣ ንስኻስ ልዕሊኣ ከም ትረአ ክትከውን ኣለካ እየ ድብል። ኣበይ ማለት እዩ? ኣብ እቲ መነባብሮ ማለት እዩ፣ ኣብ ዝኾነ ነገር። ከምዚ ሓደ፣ ከምዚ ክትብሎ ዝጸናሕካ፣ ዝያዳ ደሞዝ ክኣበርኮ፣ ዝያዳ ምናልባት ብገለ ወገን ናታ ደሞዝ ሓፍ ክብል ይኽእል እዩ። ሕጂ 10 ግዜ ናታ ደሞዝ ዘይተወሰኸ፣ ናትካ ደሞዝ ስለ ዝተሓተስ፣ እንደይ፣ ብዙሕ ክሳይ ይገበርኩን ኣነስ። እዚኣ ማለትሲ እንታይ መሲልካ፣ እቲ ፍትሕ ክትመርጾ የብልካን። እቲ ዝያዳ ቀጻልነት እዩ። ቀጻልነት ዘድልየካ። እታ ጓል ከኣ ከም ኣብ ጎንኻ ኣማኻሪትካ ስለ ዝኾነት ናይቲ ሓዳር፣ ወላ ኣብቲ ጓል ኣንስተይቲ ኩሉ ግዜ ኣብቲ ገዛ ኣሳሳይት ተኾነት፣ ጽቡቕ ነገር ናይቲ ገዛ እንተኾነት ግን፣ ምርድዳእ እዩ ወሳኒ ዝያዳ። ተደጋጋሚ ክትረዳዳእ ምኽኣል እዩ። እዋ፣ ጸቕጢ ደኣ ብኹሉ ልዕሌኻ እንድሕር ኮይና ኣሳሲ፣ ዋላ እስኻ ሰዓት 6 ኣቲኻ ሰዓት 9 እያ ትኣቱ፣ እሳ እንታይ ክትብል፣ ዋላ ሓንቲ ክትብል ኣይትኽእልን እያ። ትዛረቦ ምኽንያት የለን። ካብ ከምኣ ግን ብዝያዳ ንስኻ ተለዓልካያ ይሓይሽ እየ ድብል ኣነ። እቲ ንዓይ ዝመስል ሰብ ጥራሕ እየ ክመርጽ ዝኽእል። ደሞዙ ይልዓል ይትሓት፣ ካባይ ንላዕሊ ይኹን ካባይ ንታሕቲ ይኹን ደሞዙ ብዘየገድስ፣ ጥራሕ ንዓይሲ ከኽብረኒ ይኽእል ድዩ? ከፍቅረኒ ይኽእል ድዩ? ምሳይ ከ ተሰማሚዑ ክነብር ይኽእል ድዩ? ዝብል ኣረዳድኣ እዩ ዘለና ኣነ።